ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ንሎሚ እውን ሓደ ጋሻ ይዓዲመልኩም ዘለኹ። ኣብ ኮሚሽን ባህልን ስፖርትን ቀዳማይ ኣባል ዓይነ ስውር ዝኾነ መንእሰይ ኣለም ዘርኣይ እዩ። እሞ ኣለም፣ መጀመርያ ከመይ ኣለኻ? ኩነታት ጥዕናኻ? ኣምላኽ ይመስገን። ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ኣለም። ሕራይ ጽቡቕ። መጀመርያ ኤሪትሪያን ሚድያ ኔትወርክ ነዚ ዕድል እዚ ብምሃብኩም ከመስግን ይፈቱ። ብምቕጻል ስመይ ከምዚ ክበሃል ዝጸንሐ ኣለም ዘርኣይ ይበሃል። 1988 ተወሊደ። ቤት ትምህርቲ ኣብርሃ ባታ ካብ ቀዳማይ ስጋብ ሓምሻይ ክፍሊ ድሕሪ ምዝዛም፣ ኣብ ማእከላይ ደረጃ ቤት ትምህርቲ ዳሉል ናይ ሻድሻይን ሻብዓይን ክፍሊ ወዲኤ። ካብ ካልኣይ ደረጃ ኸኣ ኣብ ቤት ትምህርቲ ኢሳቅ ተወልደ መድህን ብገዛ ሃንሻ ዝፍለጥ ቤት ትምህርቲ ካልኣይ ደረጃ ቤት ትምህርቲ ድሕሪ ምውዳእ፣ ኣብ ሳዋ መበል 19 ዙርያ ወሪደ። ካብ ሳዋ ማትሪክ ድሕሪ ምስታፍ ብዝሓሸ ነጥቢ ናብ ኮለጅ ማይ ነፍሒ ተጸንቢረ። ካብኡ ብዓውደ ምረቓ ኢንግሊሽ ሊትሬቸር BA ዲግሪ ብምውዳእ ከኣ 2011 ግራጁዌት ወይ እውን ምሩቕ ናይ ኢንግሊሽ ሊትሬቸር ኮይነ ማለት እዩ። ሕራይ ኣለም፣ ጠንቂ ናይ ዓይነ ስውርነት ናትካ እንታይ እዩ? እቲ ጠንቂ ናይ ስንክልና ዓይነ ስውርነት ናተይ እቲ ንፍዮ ዝበሃል ሕማም እዩ። ብቆልዕትና ኣብቲ ግዜቲ ኣፍልጦ ናይ ስድራ ቤት ብዛዕባ ሕክምና ትሑት ስለ ዝነበረ፣ እዚ ናይ ክታበት ንጥፈታት ኣይተገብረን። ብኡ መሰረት ከኣ እዚ ሽግር እዚ ክጎንፍ ክኢሉ። ናብ ኣብርሃ ባህታ ክመልሰካ፣ ከመይ ነይሩ እቲ ህይወት እቲ? ከመይ ሓሊፍካዮ? ኣብርሃ ባህታ ሓደ መባእታን ናይ ብሓቂ መጀመርያ መባእታዊ ህይወት ናይ ናብራ ወይ እውን ናይ ትምህርቲ ክንፈልጠሉ እንኽእል ኣሕዳሪ ቤት ትምህርቲ እዩ። ብፍላይ ንዓይነ ስውራን ማለት እዩ። ቤት ትምህርቲ ኣብርሃ ባህታ ኣዝዩ ጽቡቕ ኣሕዳሪ ቤት ትምህርቲ እዩ። ብኣለይቱ፣ ብመማህራኑ፣ ብኹሉ እንትንኡ ትሕዝቶ ናይ ብሓቂ ንዓይነ ስውራን ክኣሊ ዝጸንሐን ዘሎን ቤት ትምህርቲ እዩ። ምስጋና ከኣ ግብኦ። ስጋብ ሕጂ ይኣሊ ብምህላው ማለት እዩ። ትበዝሑ ብኣብርሃ ባህታ ዝሓለፍኩም ተምሃሮ ዓይነ ስውራን ዕዉታት ኮንኩም ኢኹም ትወጹ፣ ኣብ ሃገራዊ መልቀቒ ፈተና በሎ ዋላ ድሕሪኡ ዝቕጽል ደረጃ ትምህርቲ። እስከ ብዛዕባ እዚ እንታይ ትብለና? እወ፣ መብዛሕትኡ እቲ ናትና ንጥፈት እኳ ዕዉት እዩ ክንብል ንኽእል። ሓደ ሓደ ሽግራት ከጓንፍ ይኽእል እዩ፣ ግን መብዛሕትኡ እቲ ዓይነ ስውር ኣብቲ ትምህርቲ ኣተኪሩ እዩ ክሰርሕ ዝፍትን። ምኽንያቱ ኣብቲ መባእታዊ ትምህርቲ ዝወሃበካ ትሕዝቶ ንዝበዝሐ ናይ ህይወትካ መምርሒ፣ ጋይደንስ ወይ እውን መምርሒ ክኾነካ ዝኽእል ዓይነት ስለ ዝኸውን ማለት እዩ። ምኽንያቱ እቶም መማህራን ኣብኡ ዘለዎ ኣለይቲ ኣዕሚቖም እዮም ዝሕዙኻ፣ ኣትኪሎም እዮም ዝምህሩኻ። ብዛዕባ እቲ ኣብ መባእታ ቤት ትምህርቲ ጥራይ ትሕልፋ ዘይኮነስ፣ ንብድሕሪኡ ዘሎ እውን መንገድኻ ዘጣጥሕ ዓይነት ኣገባብ እዮም ዝኽተሉ። ንሱ ጥራይ ዘይኮነ፣ ጻዕሪ ናይቲ ዓይነ ስውር እውን ወሳኒ ይመስለኒ። ብርግጽ ጻዕሪ ዓይነ ስውር ወይ እውን ጻዕሪ ናይቲ ንብሎ ዘለና ኣካል እኳ ወሳኒ እዩ። ግን መበገሲ እንተ ደኣ ዘይረኺብካ፣ ኣብቲ ዝቕጽል ህይወትካ መሰናኽል ክበዝሕ ይኽእል እዩ ዝብል ኣረዳድኣ ስለ ዘለኒ እየ ከምኡ ዝብል ዘለኹ። ድሕሪኡ ናብ ሳዋ ኢኻ ወሪድካ። እስከ ህይወት ሳዋ ከመይ ረኺብካዮ? ሳዋ ንእሽተይ ኤርትራ ኢልና እንተገለጽናያ ይሓይሽ። ምኽንያቱ ብዙሕ ዓይነት ሕብረተሰብ፣ ብዙሕ ዓይነት ብሄር፣ ዝተፈላለየ ዓይነት ባህሊ ኣብ ሓንቲ ንእሽተይ ከተማ ክንብላ ይሓይሽ ተጠርኒፉ ንሓድሕዱ ክላለ፣ ንሓድሕዱ ክፋለጥ፣ ዝተፈላለየ ዓይነት ባህላውን ማሕበራውን ንጥፈታት ክትወራረሰሉ ትኽእል ባይታ ኢለ እየ ክገልጾ ዝኽእል ሳዋ ንዓይ ብፍሉይ ማለት እዩ። ብዙሓት ዶ ነይርኩም? ብጾት ዶ ነይሮምኻ ዶ? ዓይነ ስውራን ብጾት ነይሮምኒ ናይ ብሓቂ። ብኣጋጣሚ በቲ ሽዑ ግዜ ዝነበረ ናይ ምትሕብባር ናይ መጽናዕቲ ሓድሕድ 19 ዙርያ ኢና ነይርና። ኣብቲ ዙርያ እቲ ዝነበሩ ዓይነ ስውራን ብጾተይ ከኣ ዳርጋ ኩልና ተሓባቢርና ንኸይድ ዝነበርና፣ ብሓደ ነጽንዕ፣ ብሓደ ንረዳዳእ፣ ማሕበራዊ ሽግር እንተሃልዩ ብሓደ ክንፈትሕ ኢልና ንጽዕር ዝነበርና፣ ምስቶም ኣለይቲ ተሓባቢርና፣ ምስቶም ተምሃሮ ተሓባቢርና ንኸይድ ስለ ዝነበርና፣ ኢቭን በቲ ሽዑ ግዜ ዝተረኣየ ኣጋጣሚ ከም ፍሉይ ኣጋጣሚ ማለት እዩ። ኣብ 19 ዙርያ 19 ሰባት ኢና ተሳቲፍና። ብሙሉእና ኢና ኸኣ ናይ ኮሌጅ ነጥቢ ኣምጺእና። 19 ዙርያ 19 ኣባላት። ኩልኹም ከኣ ተዓዊትኩም። ኩሉ ናይ ኮሌጅ ነጥቢ ኣምጺኡ ሓሊፉ እዩ። ቀሊል ነገር ኣይኮነን። እንቋዕ ሓጎሰኩም። ድሕሪኡ ናበይ ኣበልካ ካብ ሳዋ? ካብ ሳዋ ብቐጥታ ናብ ኮሌጅ ማይ ነፍሒ እየ ኣትየ። ኣብ ኮሌጅ ማይ ነፍሒ እቲ ናይ ቀዳማይ ዓመት ኮመን ኮርስ ወይ እውን ናይ ቀዳማይ ዓመት ትምህርቲ ምስ ተወድአ፣ ካብ ካልኣይ ዓመት ንደሓር ምርጫ ናይ ዓውደ ትምህርቲ ወይ ናይ ዲፓርትመንት ስለ ዝግበር፣ ኣነ እውን ከም ሰበይ ዝበዝሑ ሂስትሪ ክመርጹ ከለዉ፣ ገለ ክፋላት ምስ ብጾተይ ኮይነ ከኣ እንግሊሽ ዓውዲ መሪጸ፣ ብኡ ከኣ ስጋብ 4 ዓመት ተሳደየ ወዲአዮ ማለት እዩ። ካብ 2011 ስጋብ 2016 ዘሎ ናይ 5 ዓመታት ግዜ ከም መምህር ናይ ካልኣይ ደረጃ ቤት ትምህርታት፣ ካልኣይ ደረጃ ቤት ትምህርቲ ኣዱሊስ፣ ከምኡውን ካልኣይ ደረጃ ቤት ትምህርቲ ይስሐቅ ተወልደ መድህን፣ እታ ዝተምሃርኩላ ቤት ትምህርቲ ሃይስኩል ማለት እዩ። ከምኡውን ከም መምህር ናይ ካልኣይ ደረጃ ቤት ትምህርቲ ቀይሕ ባሕሪ ኮይነ እየ ዝሰርሕ ነይረ። ብድሕሪኡ ኣብ ኮሚሽን ባህልን ስፖርትን ኢኻ ተመዲብካ። ቀዳማይ ዓይነ ስውር ኣባል ኮሚሽን ባህልን ስፖርትን እውን ኢኻ። እስከ ብኸመይ ኢኻ ኣቲኻ? መዓስ ኢኻ ኣቲኻ? ኣብ ኮሚሽን ባህልን ስፖርትን ኣብ 2016 ካብ ቤት ትምህርቲ ቀይሕ ባሕሪ መሰነይታ ወረቐት ትሕቲ ሚኒስትር ትምህርቲ ዝነበረት ባህላዊ ጉዳያት እየ መጀመርያ ተጠርኒፈ። ደሓር እዚ ባህላዊ ጉዳያት ኣብ ትሕቲ ሚኒስትር ትምህርቲ ዝነበረ ቶታሊ ናብ ኮሚሽን ባህልን ስፖርትን ተጠርኒፉ፣ ኣባል ናይቲ ኮሚሽን ባህልን ስፖርትን ከኣ ኮይነ ማለት እዩ። እንታይ እዩ ተራ ናትካ ኣብዚ ኮሚሽን? ኣብ ኮሚሽን ባህልን ስፖርትን ዝነጥፈሉ ዘለኹ ስራሕ እንተ ደኣ ኮይኑ፣ ኣብ ክፍሊ ሪሰርች ወይ እውን ክፍሊ ምርምር ባህላዊ ውርሻ ኮይኑ፣ ኣብ ዝበዝሐ ግዜ ኣብዚ ሕጂ እዋን ዝገብሮ ዘለኹ እኳ ትራንስክራይብ እዩ። ካብ ኦድዮ ወይ እውን ብቪድዮ ንዝመጽእ ሰነድ ዶክሜንት ናይዚ ባህላዊ ንጥፈታት ኣፈ ታሪኽ ናብ ጽሑፍ እቕይር ኣለኹ ማለት እዩ። ከመይ እሞ ትረኽቦ ኣለኻ እቲ ስራሕ? ኣዝዩ መሳጢ እዩ። ኣዝዩ መሳጢ እዩ። ምኽንያቱ ሓደ እቲ ዓውዲ ናተይ እውን ንባዕሉ ምስ ኢንግሊሽ ሊትሬቸር፣ ምስ ሊትሬቸር ወይ እውን ስነ ጽሑፍ ዝተኣሳሰር ስለ ዝነበረ፣ ነቲ ዓውደይ ዝያዳ ከደንፍዖ ሓጊዙኒ። ብዓቢኡ ኸኣ እቲ ኣፈ ታሪኽ ናይ ሕብረተሰብና ኣዝዩ መሳጢ፣ ክትሰምዖ፣ ክትሳተፎ ከማን ዘብህገካ ዓይነት ባህሊ ኣብቲ ሕብረተሰብ ከም ዘሎ ብዕምቆት ክፍትሽ ክኢለ ማለት እዩ። ዝያዳ ኣብዚ ሕጂ እዋን ከኣ ኣብ ዝተፈላለዩ ቦታታት እንዳ ተንቀሳቐስኩ ካልእ ኣፈ ታሪኽ ናይቲ ሕብረተሰብና ብምትእኽኻብ ብዝተኻእለ መጠን ናይ ባህላዊ ውርሻ ባህልና እንታይ ይመስል ምስቲ ሕብረተሰብና ንምልላይን ንዝበዝሐ ክፋል ዓለም ባህሊ ኤርትራ እዚ ይመስል ኢልካ ንምንጻርን ኢና ኣብ ስራሕ ንርከብ። ንስኻ ጥራይ ኢኻ ዘለኻ ዓይነ ስውር ኣብዚ? እዋ፣ ኣነ ጥራይ እየ ዘለኹ። ጥቕስ እውን ኣቢልካዮ ነይርካ፣ ሰፊሕ ግንዛቤ ከም ዘጥረኻ፣ እቲ ሞያ ክትሰርሕ ከለኻ እውን ንዓኻ ዓቢ ተመክሮ እውን ተዋህልል ከም ዘለኻ ጠቒስካልና። ቅድሚኡ ዝነበረካ ኣፍልጦ ኣብዚ ሞያ እዚ፣ ብድሕሪኡ እውን እስከ ክልቲኡ ብምንጽጻር። ከም ዓውዲ ዝተምሃርኩሉ ሊትሬቸር እዩ። ሊትሬቸር ማለት ከኣ ንዝበዝሐ ክፋል ናይ ስነ ጽሑፍ፣ ኣነባብራ ናይቲ ሕብረተሰብ ብዕምቆት ዝፍትሽ ዓይነት ዓውዲ እዩ። ግን ከምዚ ኣብዚ ሕጂ ኣብቲ ስራሕ ኮይነ ዝሪኦ ዘለኹ ኣፈ ታሪኽ ናይ ኤርትራ ወይ እውን እቲ ባህላዊ ንጥፈታት ናይ ሕብረተሰብና ከምዚ እዩ ኢለ ይግምት ኣይነበርኩን። ምኽንያቱ ኣብኡ ንዝተፈላለዩ ዓበይቲ ናይቲ ሕብረተሰብ ፈላጣት ብዛዕባ እቲ ሕብረተሰብን ባህሉን ናይ ቀደም ዝነበረን ኣብዚ ሕጂ እዋን ዘሎን እንታይ ምቅይያራት ገይሩ ክነስተብህልን ክንመራመርን ምስ ጀመርና ዝያዳ ዕምቆት ኣፍልጦ ክረክብ ኣኽኢሉኒ እዩ። ብሕጂ እውን ተደፋፊኤ ዝያዳ ንኽሰርሕ፣ ምኽንያቱ በቲ ዓውደይ ኦልሬዲ ይነጥፍ ስለ ዘለኹ ነቲ ዓውዲ እቲ ኸኣ ዝያዳ ክዓብየሉ ኣኽኢሉኒ እየ ዝብል ኣነ። ከም ናይ መጀመርያ ተመክሮ እዩ። ዝበዝሑ ዓይነ ስውራን ኣብ ምምህርና ሞያ እዮም ዝዋፈሩ። ኣብ ዝበዝሕ እውን ኣብቲ ዓይነት ትምህርቲ እውን ክትሪኦ ከለኻ ኣብ ታሪኽ ዝተመርኮሰ እዩ። እዚ ናትካ ግን ፍልይ ዝበለ ብምዃኑ እንታይ ዝስምዓካ? ናይ ብሓቂ ፍሉይ ኢልና ክንገልጾ እኳ ኣይንኽእልን፣ ምኽንያቱ ፍሉይ ኣይኮነን። ካልእ ሰብ እውን ክገብሮ ዝኽእል እዩ፣ ምኽንያቱ ቅድሜና እውን ነይሮም እዮም ከምዚ ዓውዲ እዚ ዝተምሃሩ፣ ኣዝዮም ብልሒ ዝነበሮም ዓይነ ስውራን ማለት እዩ። ዝያዳ ግን ኣነ እንታይ እየ ዝጸቅጥ፣ ካብ ኣብ መምህርና ኣብ ዝተፈላለየ ዓውዲ ናይ ሚኒስትርታት ኮይኖም ከበርክቱን ክሰርሑን ከም ዝኽእሉ ገለ ኣብነት ኮይንናዮም ኣለና እየ ዝብል። ንዓይነ ስውራን ብዘይካ መምህርና ኣብ ዝተፈላለየ ዓይነት ዓውዲ እቲ ሕብረተሰብ ኣትዮም ክሰርሑን ከበርክቱን ከም ዝኽእሉ ኣብነት ንኾኖም ኢለ እየ ዝሓስብ። እዚ ትነጥፈሉ ዘለኻ ስራሕ ምስ ታሪኽ ምትእስሳር ዘለዎ እዩ። ክሳብ ክንደይ ሓላፍነት የሰክመኒ ትብል ኣለም? ኣዝዩ ዓቢ እምበር። ምኽንያቱ ሓደ ታሪኽ ናይ ሓደ ዓቢ ወለዶ እሞ ኸኣ ብሃገር ደረጃ እዩ እዚ ስነዳ እዚ። ነዚ ታሪኽ እዚ ፈቲሽካ ንዝተፈላለዩ ሕብረተሰብ እዚ ይመስል ባህልና፣ እዚ ይመስል ናትና ሕብረተሰብ ምስሊ፣ ብሓጺሩ ምስሊ ናይቲ ሕብረተሰብ ኢኻ ትገልጽ ዘለኻ። ከቢድ ሓላፍነት እዩ ዘሰክም፣ ከም ታሪኽ ማለት እዩ። ታሪኽ ማለት ከኣ ኩልና ንፈልጦ ሓደ ገጅፍ ሰነድ ናይ ባህሊ ሕብረተሰብ እዩ ኢለ እየ ዝኣምን። ዓይነ ስውራን ኣብ ዝኾነ ሞያ ክነጥፉ ከም ዝኽእሉ ብግብሪ ካብ ዝረአ ነዊሕ ዓመታት ኮይኑ ኣሎ። እቲ ርድኢት ኣብቲ ሕብረተሰብ፣ ኣብ ኣስራሕቲ ከመይ ኣሎ ትብል? በዚ ናትካ ትዕዝብቲ። ኣሎ፣ ድኹም ኣረዳድኣ ከም ዘሎ ይረኣየካ እዩ። ብዙሕ ግዜ እውን ትረኽቦ ኢኻ። እወ፣ ገና ኣሎ። ግን ብመጠኑ ኣብዚ ከተማታት ይሓይሽ፣ ብፍላይ ኣብ ኣስመራ ብመጠኑ እቲ ንጥፈታት ናይ ዓይነ ስውራን ኣብ ዝተፈላለየ ሚኒስትሪ፣ ኣብ ዝተፈላለየ ቤት ጽሕፈት፣ ኣብ ዝተፈላለየ ዓውደ ትምህርቲ ወይ ቤት ትምህርታት ይርእይዎ ስለ ዘለዉ ብመጠኑ ይሓይሽ ንብል እምበር መረዳእታ ዝጎድሎ ብዙሕ እዩ። ኣስራሒ ኮነ ዋላ እቲ ሕብረተሰብ ግን ሰኣን ኣፍልጦ እምበር ብኽፍኣት ከም ዘይኮነ ኦልሬዲ ይርድኣና እዩ፣ ካብቲ ዝህቦ ግብረ መልሲ ማለት እዩ። ነዚ ንምእራም ተካይድዎ ጻዕርታት ከመይ ይመስል? ንኣብነት ብወገንካ። ብዝተኻእለ መጠን ትቃለስ ኢኻ፣ ክትሕብር ትፍትን፣ ብግብሪ ኸኣ ክተርኢ ኢኻ ትፍትን። ግን ንሕና ማይነር ከምዚ ውሑድ እዩ እቲ ሕብረተሰብ ናህና። ኣብቲ ሕብረተሰብና ክንጽንበር ከለና ናብ ባሕሪ ንኣቱ ኣለና ማለት እዩ። ኣብ ባሕሪ ውሽጢ ኮይንካ ነዚ ሕብረተሰብ እዚ ኣተሓሳስብኡ ካብቲ ቀደም ዝጸንሐ ትሑት ኣተሓሳስባ ሃንደበት ለዊጥካ ክተምጽኦ ገጅፍ ስራሕ እዩ ዝሓትት። ገጅፍ ስራሕ እዩ ዝሓትት። ነዚ ክንክእል ከኣ ዝተፈላለዩ ሚኒስትርታት፣ ዝተፈላለዩ ኣካላት ትምህርቲ ጎስጓሳት ብምግባር ክነመሓይሾ ንፍትን። ምኽንያቱ ሓደ እቶም ተማሂርና ዝተባሃልና ሰባት ኣብ ዝተፈላለዩ ቦታታት ኮፍ ኢልና ንጥፈታትና ነተግብር ኣለና። መምሃራን ኣለውና። መምሃራን እውን ኦልሬዲ ምስ ብዙሕ ሕብረተሰብ ናይቲ ተምሃራይ ይራኸቡ ስለ ዝኾኑ ብመጠኑ ገለ ክልውጡ ይኽእሉ እዮም ንብል። ግን ሓገዝ የድልዮ እዩ። እዚ ሓገዝ ዝብሎ ዘለኹ ካብ መን እዩ? ካብ ዝተፈላለዩ ኣካላት ሚኒስትሪ እዩ። ምኽንያቱ ክሰርሕ ከም ዝኽእል ዓይነ ስውር፣ ክጎድሎ ከም ዘይክእል ቀዳማይ እቲ ሕብረተሰብ ደይኮነስ እቲ ኣስራሒ እዩ ክኣምን ዘለዎ። ኣስራሒ እንድሕር ኣሚኑ ነቲ ዓይነ ስውር ከስርሖ እዩ እሞ ኣብቲ ሕብረተሰብ ከኣ ዝያዳ ተቐባልነት ክረክብ እዩ ማለት እዩ። ክሰርሕ እንተ ደኣ ዘይክኢሉ፣ ኣብ ግብሪ እንድሕር ደኣ ከርኢ ዘይክኢሉ ግን ብምንታይ እሞ ክፍለጥ? ክሳብ ኣብ ግብሪ ዘይተራእየ ክፍለጥ ኣይክእልን እዩ። ነዚ እየ ምሕጽንታ ከቕርብ ዝደሊ። ኣስራሕቲ ብዝተኻእለ መጠን ዕድላት ክህቡ ንዓይነ ስውር ኣብቲ ዝተመደበሉ ቦታ ካብ ሸለል ኢልካ ዓይነ ስውር እዩ፣ ጽጉም እዩ ኢልካ ዝተፈላለየ ምኽኒት ካብ ምቕራብ እንታይ ክገብር ይኽእልን እንታይ ከ ከበርክት ኣለዎን ልክዕ ከምቲ ካልእ ተራ ሰራሕተኛ ዝያዳ ኢንቮልቭመንት ወይ እውን ድፍኢት ከም ዘድልዮ ክፈልጡ ክኽእሉ ኣለዎም። ናይ መንግስቲ ተራ ብዓቢኡ እኳ ኦልሬዲ ኣብቲ ፖሊሲ እውን ኣስፊርዎ ኣሎ። ስንኩል ነፃ ናይ ስራሕ ዕድል ክረክብ ከም ዘለዎን ብዝተኻእለ መጠን ከዓ እቲ እሱ ክሰርሖ ዝኽእል ኣብቲ ከባቢኡ ኮይኑ ከገልግል ከም ዘለዎን ዝሕብር ፖሊሲ ኣሎ። ከም ፖሊሲ ብዝተኻእለ መጠን ርድኢት ኣብቲ መንግስቲ ከም ዘሎ ይርድኣና እዩ። ሃልዩስ ከማን ኣብ ስራሕ ንዋፈርን ንመሃርን ኣለና። ግን ኣብቶም ኣስራሕቲ ዘሎ ኣረዳድኣ ብዝተኻእለ መጠን ክመሓየሽን ግን ናቶም ጥራይ ከዓ ደይኮነ ናትና ጎስጓስ እውን ከም ዘድሊ እየ ክኣምን። ራእይ ኣለም፣ ብዘይካ እዚ ንጠቕሶ ዘለና ካልእ እንታይ ኣሎ ሞያ ትነጥፈሉ? ብዘይካ እዚ እኳ ውሱን እዩ ደኣ እምበር ኣብ ሙዚቃ ንጥፈታት ይገብር እየ። ሙዚቃ ማለት ኪቦርድ ይፃወት። ኣብ ዝተፈላለየ መርዓታት ንጥፈታት እንዳገበርኩ ከዓ ነቲ ናብራይ ቁሩብ ከንቀሳቕስ ዝኽእል ነገር ይፍትን እየ። ግን ኣኻሊ ኣይኮነን። ዝበዝሕ ግዜ ኣብ ስራሕ ስለ ትተሓዝ ንኹሉ ነገር ክተርክበሉ ትፅገም ኢኻ። ፃዕሪ ኣብ ቦትኡ ከሎ። ኩነታት ናብራ ከመይ እዩ ኣለም? ናብራ ኣነ ኣምላኽ ይመስገን በዓል ሓዳርን ኣቦ ክልተ ቆልዑትን እየ። ብዛዕባ ስድራኻ ከ እንታይ ትብለና? ስድራይ ናይ ብሓቂ ንዓይ ብፍሉይ ንዓይ ጸግዐ እዮም። ስድራ እዮም ዝያዳ ሓላፍነት ተሰኪሞም ኣብዚ ደረጃ እዚ ክበጽሕ ዝኸኣሉኒ። ኣጆኻ ናቶም እንተዘይህሉ፣ ኩለንትናዊ ደገፍ እንተዘይህሉ ነይሩ ኣብዚ ደረጃ እዚ ክበጽሕ ኣይምኸኣልኩን እብል። ዋላ ጻዕረይ ይሃሉ ደኣ እምበር ሞራል የድልዮ እዩ ሰብ። ኣለዉ ድዮም? ኣቦይ እኳ ኣብዚ ቀረባ እዋን ካብዛ ዓለም ብሞት ተፈልዩ። መንግስተ ሰማይ ይዋርሶ። ኣደይ ግን ኣላ ብህይወት። ኣሕዋተይ እውን ኣለዉ። እሞ ኣለም፣ ኣዚና ኢና ነመስግነካ። ምናልባት ኣብ መወዳእታ መተዓብይትኻ ክኾኑ ይኽእሉ፣ ዝፈልጡኻ ደቂ ገዛውትኻ ክኾኑ ይኽእሉ፣ ኣብ ዝተፈላለየ ቦታታት ዘለዉ ክረኽቡኻ ንዝደልዩ፣ ኣብኡ እውን ኣብቲ ኮመንት ከምኡ ብሉና እዮም፣ ቴሌፎኖም ዘይትሕብሩና ዝብሉ ብዙሓት እዮም። ቁጽሪ ቴሌፎንካ ክንደይ እዩ? ሕራይ፣ ብመጀመርያ ንኤሪትሪያን ሜድያ ኔትወርክ ከመስግኖም እደሊ። ብድሕሪኡ ቀጺለ ኸኣ ንዝተፈላለዩ መተዓብይቲ፣ ብፍላይ ካብ መባእታ መማህርቲ ዝነበሩ፣ ቤት ትምህርቲ ይስሐቅ ተወልደ መድህን እውን ብፍሉይ ዝያዳ ዕምቆት ዝነበሮ ሌላ ወይ እውን ዝያዳ ሓላፍነት ተሰኪምና ክንንቀሳቐስ ዘኽእሉና ዝነበሩ ኣዕሩኽቲ፣ ንኹሉ ብሓፈሻ ተምሃሮ ኮሌጅ፣ መማህርቲ፣ መተዓብይቲ ሰላም ክብሎም ይደሊ። ብዝተኻእለ መጠን ኣድራሻይ ጠፊእዎም ክኸውን ይኽእል እዩ። ንዝተፈላለዩ ሕብረተሰብ ግን ኣለኹ፣ ኣለኹ ክብል እደሊ። ቁጽሪ ቴሌፎን እንድሕር ኣድልዩ እውን 07 22 48 41 ብምድዋል ክረኽቡኒ ይኽእሉ እዮም። ክረኽቡኻ ተስፋ ንገብር። ዕድመን ጥዕናን ከኣ ንምነየልካ። የቐንየልና። ኣሜን። ክብረት ሃበልና። የቐንየልና።